በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርያ ልዑለ ባህሪ ቅዱስ እግዚኣብሔር ኣምላኽና ክሳብ ዝዕለ እዚ ብሰላም ጥዕና ስለ ዘጽንሓና ክብርን ምስጋናን ዘለኣለም ዓለም ንዑ ይኹን። ምናልባት ናብቲ ሓሳበይ ቅድሚ ምእታወይ፣ ታደሰ ከሰተ ከምቲ ብዙሕ ሰብ ሰምዖ ኣብቲ ናይ ተፈታዊ ኣብ እስራኤል ዘሎ፣ ዝሓለፈ 11 ዓመት ወይ ልዕሊዋ ኣከባቢ ኣብ እስራኤል ዝቕመጥ፣ ኣቦና ረድኢ መሓሪ ወይ ከዓ ኣለና ቲቪ ከዓ ኣብ ካናዳ እዩ ዘሎ። ኣነ እኳ ብንጹር ኣበይ ከተማ ከም ዘሎ ኣይፈልጦን። ኣነ ዝፈልጦ ነቦና ረድኢ መሓሪ ወይ ከዓ ኣለና ኣብ ሜድያ እዩ። ኣብቲ ኣለና ዝብል ሜድያ፣ ብቐጻሊ ሰምዖ ወይ ድማ ይሪኦ ስለ ዝነበርኩ፣ ብርሕቀት ብሶሻል ሜድያ እዩ ዝፈልጦ። ከምኡ እውን፣ ዝተወሰነ መጽሓፍቲ ካብቲ ንሱ ጽሒፎ ዘሎ ወይ ድማ ካብቲ ዝጸሓፎ፣ በቲ ዝተወሰነ መጽሓፍቲ ጽሒፎ ዘሎ እውን፣ ኣነ ከም ውልቀ ይፈልጦ። ኪነዚ፣ ብዛዕባ ካብዚ ሓሊፉ ብዛዕባ ኣቦና ረድኢ መሓሪ ወይ ከዓ ኣለና ቲቪ፣ ብውልቀይ ወይ ከዓ ፐርሰናሊ፣ ካብኡ ዝሓልፍ ኣፍልጦ የብለይን። ብዛዕባ ታደሰ ከሰተ ወይ ድማ ብዛዕባ ሓውና ታደሰ እንተ ደኣ ኮይኑ ከዓ፣ ካብ 2009 ክሳብ ሰዓት እዚ፣ ንፋለጥ። ኣብ ስደት ካብ 2009 ክሳብ እስራኤል ዝነበርናሉ ግዜ፣ ሕጂ እውን ካብ እስራኤል ብኣካል ደኣ የለና ንበር። እቲ ምፍላጥና፣ ንኸባቢ 15 ዓመት፣ ንፋለጥ ማለት እዩ። ስለዚ ብዛዕባ እዞም ክልተ ሰባት እዚኣቶም፣ ብዛዕባ ውልቆም ወይ ድማ ውልቃዊ ጉዳያቶም ወይ ከዓ ብዛዕባ ብውልቆም ዘለና ሓሳብ ኣይኮንኩን ከቕርብ ደልየ። ኩላትና ምስ ዓዘብናዮ ሓውና ታደሰ፣ ንናይ ካናዳ ፕሮሰስ ወይ ድማ ካብ እስራኤል ናብ ካናዳ ንምምጻእ ተባሂሉ፣ ነቦና ረድኢ መሓሪ ወይ ድማ ኣለና ቲቪ ገንዘብ ከም ዝኸፈሎ፣ እንተኾነ ግን እቲ ፕሮሰስ ከም ዘይሰለጠ፣ እቲ ገንዘብ እውን ከም ዘይመለሰሉ፣ ካብቲ ዝተመለሰሉ ገንዘብ ወይ ድማ ካብቲ ሂብኒ ዝበሎ ገንዘብ ከዓ ብናይ ካናዳ 10,000 ዶላር ከም ዝተረከበ፣ ኣብቲ ናይ ተፈታዊ ሜድያ ቀሪቡ፣ ዝርዝር ሓበሬታ ኣቕሪቡ ነይሩ። ምናልባት ኣብቲ ናይ ተፈታዊ ኣቲና ነቲ ሓሳብ ክንሰምዖ ንደሊ ሰባት፣ ኣነ ናብቲ ዝርዝር ኣይኣቱን እየ፣ ኣብኡ ኣለና። ብድሕሪ እዚ እውን ኣቦና ረድኢ መሓሪ ወይ ድማ ኣለና ቲቪ ኣብ ናይ ተፈታዊ ድሕሪ ምቕራቡ እቲ መደብ ኣብቲ ናቱ ቻነል ወይ ድማ ኣብቲ ናቱ ዩቱብ ኣትዩ ከዓ፣ ሓሳቡ ወይ ድማ መልእኽቱ ኣመሓላሊፉ ኣሎ። ምናልባት ናይ ክልቲኦም ኣብ ናይ ኣለና ቲቪ ዝተፈነወን ኣብ ናይ ተፈታዊ ዝተፈነወን ክንሰምዖ ንደሊ ሰባት፣ እቲ ሊንክ ኣብዚ ታሕቲ ክገድፈልኩም እየ። ሕጂ ዝርዝር ናይቲ በብወገኖም ዘቕረብዎ ሓበሬታ ክዛረብ ኣይኮንኩን፣ ሕጂ ናተይ ድሌት ወይ ድማ ናተይ ሓሳብ። ኣነ ክዛረቦ ደልየ ዘለኹ ግን፣ ሓውና ታደሰ ንኣቦና ረድኢ መሓሪ ወይ ከዓ ኣለና ከምቲ ንሱ ዝብሎ፣ ገንዘብ እንተ ደኣ ከፊልዎ እሞ ከዓ እቲ ፕሮሰስ ክሳዕ ዘይሰለጠ፣ እቲ ፕሮሰስ ርግጽ ኣይሰለጠን፣ 5 ዓመት ሓሊፉ እዩ። ኣነ ከም ግለይ እቲ ፕሮሰስ ጀሚሩ ከም ዝነበረ ገና ከም ዘይሰለጠ ይፈልጥ፣ ምስኡ ስለ ዝነበርኩ ብኣካል ኣብ እስራኤል። በትል በትል ግን እቲ ፕሮሰስ ኣይሰለጠን። ምኽንያቱ እቲ ፕሮሰስ 5 ዓመት ኣይወስድን። ኩላትና ፕሮሰስ ጌርና ኢና መጺና። ምናልባት ምስ ዝነበረ ናይ ኮቪድ 19 እቲ ፕሮሰስ ደንጉና እኳ እንተመጻና፣ ግን 5 ዓመት ክልተ ሰባት ክመጽሉ ዝኽእሉ ግዜ እዩ። እዚ ኮይኑ፣ ነቲ ንፕሮሰስ ተባሂሉ ዝተኸፍለ ገንዘብ ሂበዮ ይብል ኣሎ ብኣካል ወይ ድማ ብቃሉ። ዋላ እኳ እቲ ገንዘብ ሂበዮ ይበል እምበር፣ ብወገን እቲ ተቐባሊ ተባሂሉ ዘሎ ብወገን ኣቦና ረድኢ መሓሪ ከዓ ዝተዋህበ ምላሽ ሰሚዕናዮ ኢና። ስለዚ እቲ ሓሳብ፣ ብዙሓት ሰባት እውን ክህልዉ ስለ ዝኽእሉ፣ ብፍላይ እስራኤል ኩላትና ንፈልጦ ናይ ሽግር ቦታ እዩ፣ ናይ መጻብቦ ቦታ እዩ። ህዝቢ ናብ ካምፕ ምእሳር ምስ ተጀመረ፣ ተስፋ ምስ ቆረጸ፣ ኣብ ውሽጢ እስራኤል ምእታውን ምውጻእን ስለ ዘየሎ፣ መጻኢ እውን ስለ ዘየሎ፣ ናይ ስደተኛ ወይ ድማ ናይ ዕቑባ መሰል ስለ ዘይተረኽበን ስለ ዘየሎን፣ ብዙሕ ሰብ ንመጻኢ ጠሚቱ፣ ንንውሕ ዝበለ ጠሚቱ መውጽኢ ክረክብ፣ ኣብ ዝሓሸ ቦታ ዝንቀሳቐሰሉ፣ መሰሉ ዝሕለወሉ፣ መሰል ዕቑባ ዝረኽበሉ ቦታ ክረክብ ኢሉ ሰብ ብብዙሕ መገዲ ይጽዕር እዩ። ብዙሕ ሰብ ብባሕሪ ቆሪጹ ኤውሮጳ ኣትዩ እዩ። ብዙሓት ሰባት ከኣ ኣብ መገዲ፣ ኣብ ሊብያ፣ ኣብ ባሕሪ፣ ኣብ ሜዲተራንያን ተሪፎም እዮም። እቲ ብህይወት ዝተረፈ ከኣ ዕድሉ ኣጸቢቑ ወይ ድማ እቲ ብህይወት ዝተረፈ ከኣ ኣብ ዝተፈላለዩ ሃገራት ኤውሮጳ ኣትዩ ኣሎ። ገለ እውን ምስቲ ናይ ኩነታት ናይ እስራኤል ዓቕሉ ስለ ዝጸበቦ ካብ እስራኤል ወጺኡ ኣብ ዝተፈላለዩ ሃገራት ኣፍሪቃ፣ ኣብ ዝተፈላለዩ ዓድታት ናይ ኣፍሪቃ ከኣ ዕንክሊል ይብል ኣሎ። እቲ ኣብ እስራኤል ተሪፉ ዘሎ ህዝቢ እውን ኩላትና ከም ንፈልጦን ከም ንርድኦን፣ ኩላትና እውን ውጽኢት ናቱ ስለ ዝኾንና እቶም ካብ እስራኤል ወጺና ዘለና፣ ብዝተኻእሎ መጠን በታ ዕድል ዝረኸበላ ኣጋጣሚ ካብቲ ዓዲ ንምውጻእ ይፍትን እዩ። ብዙሓት ፈተውቲ፣ ብዙሓት ኣዕሩኽ፣ ብዙሓት ኣዝማድ፣ ብዙሓት መሳድቲ ከኣ ገለ ኣብ ካናዳ ዘለዉ ሰባት ብፍላይ እቶም ሕልና ዘለዎም በታ ዝረኸብዋ ዕድል ላዕልን ታሕትን ኢሎም ኣማራጺ ዕድል እንተ ደኣ ረኺቦም፣ ነቶም ኣብ እስራኤል ዘለዉ ኣካላት፣ ወገናት ብዙሓት ጽቡቕ ዝገበሩ፣ ናብ ዝሓሸ ቦታ ዘሰጋገሩ፣ መሰል ዕቑባኦም ዝተዋሕሰሉ፣ ከም ሰቦም ኣተንፊሶም፣ ከም ሰቦም ከኣ ክንቀሳቐሱ ዝገበሮም ሰባት ውሑዳት ኣይኮኑን። ካብዚ ዝተፈለየ ግን፣ ከምዚ ሓውና ታደሰ ዝብሎ ዘሎ፣ ብዙሓት ወገናት ነዚ ኣብ እስራኤል ዘሎ ሽግር፣ ነዚ ኣብ እስራኤል ዘሎ መከራ፣ ነዚ ኤርትራዊ ረኺብዎ ዘሎ ናይ እስራኤል ጸገም ከም ሓደ ረብሓ፣ ከም ሓደ ጽቡቕ ኣጋጣሚ ተጠቒሞም፣ ከምዚ ዓይነት ሽግራት ይፈጥሩ፣ ከምዚ ዓይነት ሽግራት ክፈጥሩ ዝኽእሉን ክፈጥሩ ዝጸንሑ ሰባትን ኣይሰኣኑን እዮም። ምናልባት ኣብቲ ዝርዝር እገለን እገለን ክንብል እኳ እንተዘይከኣልና፣ በብገዝኡ ሰብ ግን፣ በብውልቁ ግን ብዙሕ ሽግር ኣጋጢምዎ እዩ። ብዙሓት ሰባት ዝተጠልሙ ክህልዉ እዮም። ብዙሓት ሰባት ዝሃብዎም ገንዘብ፣ ዘረክብዎም ገንዘብ እንተ ብምልኡ፣ እንተ ፍርቁ፣ እንተ ርብዑ፣ ንሰባት ብናይ ሰባት ገንዘብ ዘሽካዕልሉ ሰባት ኣይክሰኣኑን እዮም። ስለዚ ኣነ እቲ ናይ ሕጂ ሓሳበይ ቀንዲ ምናልባት እቲ ንኣወሃህብኡ ዝምልከት፣ ነቲ ገንዘብ ንኣመላልስኡ ዝምልከት፣ ሕጋዊ መገዲ ዝምልከት፣ ወይ ድማ ናይ ሕጊ ኪደት ዝምልከት ብቐንዱ ክልቲኦም ኣለዉ ዋናታት። ታደሰ ኣሎ ብቐንዱ ዋና፣ እቲ ተቐቢለ ወይ ድማ ሂበዮ ግን ኣይመለሰለይን ዝበሃል ዘሎ ኣቦና ረድኢ መሓሪ ወይ ድማ ኣለና ቲቪ ኸዓ ንሱ እውን ኣሎ። ስለዚ በዓል ጉዳይ ታደሰ ክሳዕ ዝኾነ በየናይ ሕግን በየናይ ኣገባብን ናይ ሕጊ መስመር እንታይ እዩ ዝመስል፣ ብኸመይ ገይሩ እዩ ኸ ብዛዕባ ገንዘቡ፣ ብዛዕባ ሕጊ ክገብሮ ዘለዎ ብዝያዳ ነቲ ዋና ስለ ዝምልከት ንዕኡ ክንገድፎ ኢና። ኣብዚ ግን ሓደ ንጹር ነገር ወይ ድማ ሓደ ክንከዶ ዝግባኣና ነገር ኣሎ። ኣብዛ ናይ ረድኢ መሓሪ ኣቦና፣ ኣብዛ ናይ ኣለና ቲቪ ክጅምር ከሎ ዳርጋ ነዊሕ ደቂቕሲ ብዛዕባ ፖለቲካዊ ቅንጸላ፣ እቲ ዝቐረበ መደብ ካብ መስመር ፖለቲካ ንምእላይ፣ ካብ ተቃውሞ ንምእላይ፣ ናብ ህግደፍ ንምስጓግ ተባሂሉ ዝተገብረ ምዃኑ ትንታነ ሂቡ። ኣነ ብውልቀይ ብጣዕሚ ሓዚነ። ብዛዕባኡ መልሲ ክህበሉ ዝግብኦ ተፈታዊ እዩ። ናተይ ጉዳይ ኣይኮነን ወይ ድማ ኣነ ክህቦ ዝግባኣኒ መልሲ ኣይኮነን። ግን እቲ ኣርእስቲ ብዛዕባ ገንዘብ እዩ ዘሎ። እቲ ገንዘብ ወሲድዎ እንተ ደኣ ኮይኑ፣ እወ ወሲደዮ ኢልካ ምኽፋል እዩ። ገንዘብ ዘይተቐበለ ተኾይኑ ኸዓ ኣይተቐበልኩን ኢልካ ምምላስ እዩ። ወሲድዎ ወይ ድማ ተቐቢለ፣ ነገር ግን ብኸምዚን ከምዚን ከዓ ክኸፍለካ ኣይከኣልኩን ወይ ክኸፍለካ እየ ኢልካ ከዓ መልሲ ምሃብ እዩ። ካብዚ ወፃኢ ዋላ ሓንቲ ዕንክል ዘብል ነገር ኣይኮነን። ስለዚ ምናልባት ክሳብ ሕጂ ዘዳኸመና፣ ክሳብ ሎሚ ርእስና ዘሕመና እዚ ናይ ህግደፍ ኣካይዳ፣ ሓደ ብዛዕባ ሓደ ነገር ኣርእስቲ ምስ ኣልዓለ ናብ ካልእ ምጥምዛዝ እዩ። ንኣብነት ነዊሕ ከይከናስ 32 ዓመት እዚ ሃገር ኤርትራን ህዝባን ኣብ ሽግር ሸሚምዎ ዘሎ ሓደ ኩሉ ግዜ ክትውረር ኢኻ፣ ወያነ መጹ፣ ኲናት ኣሎ፣ ስግኣታት ኣሎ፣ ናይ ምዕራባውያን ስግኣታት ኣለና፣ ናይ ኢትዮጵያ ስግኣት ኣለና፣ ናይ ህወሓት ስግኣት ኣለና እንዳበለ እዩ ነዚ ህዝቢ ኣብ ዘይወጾ ድኽነትን ኣብ ዘይወጾ ሽግርን ሸሚምዎ ዘሎ ማለት እዩ፣ እቲ ናይ ኤርትራ ስርዓት። ኩሉ ባህርያቱ ናይቲ ኣብ ኤርትራ ዘሎ ስርዓት ወይ ድማ ናይቲ ገዛኢ ውድብ ናይ ህግደፍ እንተ ደኣ ተመልኪትና፣ ብዛዕባ ሓደ ኣርእስቲ ክትዛረብ ከለኻ ዘየድሊ ጓል መገዲ እዩ ዘምጽእ። ከምዚ ስለ ዝኾነ፣ ኣብ ከምዚ ዓዲ ስለ ዝኾነ፣ ኣነ ከምዚ ስለ ዝኾንኩ፣ በዚ ምኽንያት ከምዚ ኢሉኒ እንዳበለ ዘየድሊ ጓል መገዲ ዕንክልል የምጽእ። ክሳብ ሎሚ እውን ኣብ ማእከልና ኣትዩ ኣብ ዕንክልል የንብረና ኣሎ። ስለዚ ምናልባት ኣቦና ረድኢ መሓሪ ኸዓ እታ ታደሰ ዝጠልባ ዘለዉ ኣብኡ ከለና ኣብ እስራኤል እውን ዝዛረቦ ዝነበረ፣ ንሰምዖ ዝነበርና፣ ነዕለሉ ዝነበርና እዩ። ንሓቅነቱ ዝምልከት፣ ንሕጋውነቱ ዝምልከት፣ ናይ ሕጊ መስርሕ ንዝምልከት ዋና ባዕሉ ስለ ዝኾነ ኣብ ክንዲ ታደሰ ኮይነ ኣነ ወይ ድማ ኣብ ቦታ ታደሰ ኣትየ ብኸምዚን ከምዚን ኢለ ክዛረብ ኣይደልን። ብቐንዱ ዋና ስለ ዘሎ ማለት እዩ። እቲ ኣብ ሜድያ መፂኡ ዝተዛረቦ፣ እቲ ኣብ ናይ ፈታዊ ቀሪቡ ዝተዛረቦ ሓሳብ ግን ቅድሚ ናብ ሜድያ ምውፅኡ ብኣካል ብሓንሳብ ስለ ዝነበርና፣ ኣብ ሓደ ዓዲ ስለ ንነብር፣ ምፍላጥና እውን ልዕሊ 15 ዓመት ስለ ዝኾነ፣ እዚ ሓሳብ እዚ ብቐፃሊ ነዕልለሉ፣ ይዛረበሉ፣ ዝጉህየሉ፣ ዝቑጥዓሉ፣ ዝደኽመሉ ዝነበረ እዩ። ሓቅነቱ ክሳብ ክንደይ እዩ? ሕጊ በየናይ መልክዕ እዩ ዝሪኦ? በየናይ ሕጋዊ መልክዕ መዕለቢ ይረክብ? ቅድሚ ሕግን ቅድሚ ናብ ስርዓትን ናብ ፍርድን ቅድሚ ምኻድ ከዓ እቲ ኩነታት በየናይ መገዲ እዩ ሰላማዊ መዕረፊ ወይ ድማ ሰላማዊ መዕለቢ ክረኽበሉ ዝግብኦ ንዝብል ብቐንዱ ነዞም ክልተ ሰባት እዩ ዝምልከት። ካብኡ ሓሊፉ ኣገዳስነት እንተ ደኣ ኣለዎ ኮይኑ ከዓ ሰላም ንምምፃእ ዝድለ እንተ ደኣ ኣሎ ኮይኑ፣ እቲ ገንዘብ ተወሲዱኒ ዝብል ዘሎ ኣካል በዚ መገዲ እዚ ክምለሰሉ ይኽእል እዩ፣ ጉዳይ ብከምዚ ክዓርፍ ይኽእል እዩ ዝብል ሓሳብ ተሎ ከዓ ኣሕዋትን ፈተውትን ኣዕሩኽትን መሓዙትን ናይ ስደት መዘናታት ከዓ ብፍቓድ ናይቶም ክልተ ሰባት ኣብ መንጎ ኣትዮም ከዘራርብዎም ወይ ክዓርቅዎም ወይ እውን ነቲ ሕጋውነት ንዝምልከት ከዓ መዕረቢ ክገብርሉ ይኽእሉ እዮም። ካብዚ ወፃኢ ግን ሰብ ጉዳይ ክሳዕ ዘለዉ፣ ዋናታት ክሳዕ ዘለዉ፣ እቲ ንሕጊ ዝምልከት ባዕሎም እዮም ክኸድዎ ዝኽእሉ። ምናልባት ኣብዚ ዓዲ ኣብ ካናዳ፣ ብፍላይ ከዓ ኣብ እስራኤል ዘሎ ሰብ ብዙሕ ኣደራዕ ዝረክብ እንተ ደኣ ኣሎ ኮይኑ፣ ብዙሓት ሰባት ካብ ሽግር ዝወደቑ እንተ ደኣ ኣለዉ ኮይኖም፣ ታደሰ እውን ንባዕሉ በዚ ኣጋጢምዎ ዘሎ ሽግር፣ ዋላ እውን ንሱ እንተዘይከሰሰ፣ ኣብ እስራኤል ኮይኑ ቦታን ዕድል እንተዘይረኸበ፣ ስለ ሕጊ ዝቖሙ፣ ስለ መሰል ንዝቖሙ ውልቀ ሰባት እውን ከይተረፈ፣ ነዚ ነገር እዚ ተጠቒሞም ነቲ በዲሉ ዝበሃል ዘሎ ኣካል ናብ ሕጊ ከቕርቦ ይኽእሉ እዮም። ምክንያቱ ናብ ሕጊ ምቕራብ፣ ናብ ፍትሒ ምቕራብ ዋና ግድን ክህሉ ኣይግደድን እዩ። እዚ ምናልባት ንግዜ ንገድፎ። እታ ቀንዲ ሕጂ ክዛረበላ ደልየ ዘለኹ ግን፣ ምናልባት ኩሉ ሰብ ኣብ ስደት ዘሎ ብዝተፈላለየ መዓልትን ብዝተፈላለየ ሰዓትን ካብ ኤርትራ ወፂኡ ክኽሕድ እንተዘይደልዩ ከዓ፣ ኩሉ ሰብ ኣብ ኤርትራ ዘሎ ኣካይዳን ኣመራርሓን ስርዓትን ካብ መስመር ዝወፀ ዘይህዝባዊ መንግስቲ፣ ዘይቅዋማዊ መንግስቲ፣ ስርዓት ኣፍሪሱ፣ መሰል ሰባት ረጊፁ፣ ንህዝቢ ኤርትራ ዘድሚ ዘሎ ስርዓት ምዃኑ ኩሉ ሰብ ይፈልጥ እዩ። ብዝያዳ ልዕሊ ማንም ከዓ ባዕሉ ወይ ድማ እዚ ኣቦና ረድኢ መሓሪ ተጋዳላይ ናይ ህዝባዊ ግንባር ከም ዝነበረ መጠን፣ ኣብ ሰራዊቱ ናብ ዝተፈላለየ ፀፍሒ ከም ዘገልገለ መጠን፣ ከምቲ ባዕሉ ዝብሎ እውን ንናጽነት ኤርትራ ከም ዝደኸመ፣ ብዛዕባኡ እውን ብዙሕ ከም ዝተዛረበ፣ ብዙሕ ከም ዝጸዓረ፣ ውጽኢት ናቱ እውን ኣብዚ ናይ ኣለና ሜድያ ወጺኡ ይገልጽ ከም ዝኾነ፣ ዝተወሰነ መጽሓፍቲ እውን ጽሒፉ ከም ዘሎ፣ ንህዝቢ እውን ከም ዘበርከተ፣ ኣነ እውን እቲ መጽሓፍቲ ብኣካል ርእየ፣ ኣብቲ ሜድያ ወጺኡ ተዛሪቡ ኣሎ። እዚ ምግባር ሰብ ስለ ኤርትራ ምድካሙ፣ ምስንካሉ፣ ወተሃደር ምንባሩ፣ ንፍትሒ ምቅላሱ፣ ምጽዓሩ፣ ምድካሙ፣ ምስ ጉዳይ ገንዘብ ወይ ድማ ምስ ካልእ ውልቃዊ ነገር ዘተሓሕዝ ነገር ኣይኮነን። ኣነ እንታይ ክብል ዝኽእል፣ ሰባት ካብ ገበን ክንሃድም ኣይንኽእልን፣ ካብ ጌጋ ክንሃድም ኣይንኽእልን፣ ስሕተት ካብ ምግባር ዓዲ ክንውዕል ኣይንኽእልን። ግና ኣቦና ረድኢ መሓሪ ሓደ ውልቀ ሰብ፣ ሓደ ሰብ እዩ። ከም ኩሉ ሰብ ውልቀ ሰብ ኮይኑ ዓቕሙ ዝፈቕዶ እቲ ዝኽእሎ ነገር ከም ኩሉ ሰብ ዝገብር ዘሎ እዩ። መራሒ ሃገር ኣይኮነን፣ ወይ ድማ መራሒ ሃገር ኣይኮንካን ማለት እዩ። ኣቦና ረድኢ መሓሪ ዋላ እውን መራሒ ሃገር እንተኾነ ወይ ደኣ ቋሚ ስርዓትን ፍርድን ቤት ፍርድን ዘይብልና ሃገር ስለ ዝሓዝና እምበር፣ መራሒ ሃገር እውን እንተኾነ ብቋም ናይቲ ዓዲ፣ ብሕጊ ናይቲ ዓዲ ተኸሲሱ ኣብ ቤት ፍርዲ ዝቐርብ። ኣብ ቤት ፍርዲ ቀሪቡ ከዓ ጭብጢ ቀሪቡ ርእሱ ተኸላኺሉ ተማጒቱ ወይ ይረትዕ ወይ ከዓ ይርታዕ። እንተ ደኣ ናጻ ኮይኑ ናጻ ይኸውን። እንተ ደኣ እቲ ገበን ውዒልዎ እሞ ተረቲዑ ከዓ ብሕጊ መሰረት ዝግብኦ መቕጻዕቲ ይቕበል ማለት እዩ። ስለዚ ይትረፍ ኣብ ስደት ተቐሚጥካ ኣብ ትርፊ ግዜኻ ንዝግበር ቃልሲ፣ ዓቕምኻ ብዝፈቕዶ ንዝግበር ቃልሲ፣ ብፍላይ ከዓ ከም ተጋዳላይ ህዝባዊ ግንባር ኮንካ ዝሓለፍካዮ ጽቡቕን ሕማቕን፣ እዚ ዘሎ ስርዓት ዝኸዶ ዘሎ ኣካይዳ ክግበር ዘሎ ነገር ምዝራብ፣ ዋላ እውን መራሒ ሃገር እንተትኸውን እዚ ታደሰ ዝብሎ ዘሎ ነገር ምስ ፖለቲካ ወይ ከዓ ምስ ካልእ ዝተሓሓዝ ዘለዎ ኮይኑ ኣይስማዓንን። ሓቅነት እውን፣ ሓቅነት ዘለዎ ኮይኑ እውን ኣይረኸብኩን ኣነ ከም ግለይ። እዚ ዝብል ዘለኹ ምናልባት፣ ኣቦና ረዲ መሓሪ ዝመሰሎ ዝተረድኦ ዓቕሚ እዩ ተዛሪቡ። ብዙሓት ሰባት ከዓ ኣብ ውልቃዊ ጉዳይ ኣብ ፐርሰናል ናትና ብዝኾነ ኣጋጣሚ ምስ ንኽሰስ ምስ ንሕተት ወይ ድማ ኣርእስቲ ኮይንና ምስ ንለዓል ብቐጥታ ናብ ናይ ፖለቲካዊ ነገር ነጠቡ ሰባት ውሑዳት ኣይኮናን። ስለዚ ኣነ እንታይ ክብል ዝኽእል መጀመርታ ሓውና ታደሰ ከስተ ንካናዳ ፕሮሰስ መሳለጢ ገንዘብ ሂበዮ ግን ኣይመለሰለይን። እቲ ዝመለሰለይ ገንዘብ ከዓ ክንድዚ እዩ፣ ክንድዚ ዝኣክል ከዓ ተሪፍኒ ኣሎ፣ ንክንድዚ ዓመት ተፀበዮ ክህበኒ ኣይከኣለን ኢሉ ኣብ ሜዳ ወፂኡ ተዛሪቡ ኣሎ። እቲ ዝርዝር ኣብ ናይ ተፈታዊ ኣለና። ስለዚ፣ ከም ዝሃበካ ካብ ኣመንካ፣ ስለዚ እታ መልሲ ንፅርቲ እያ። እንተ ደኣ ብርግፅ፣ ሂብኒ ገንዘብ ግና፣ ከፊለየ እየ እንተኮይኑ መልሲ እያ። ኣይከፈልክዎን ክኸፍሎ እየ እንተ ደኣ ኮይና ከዓ ሓደ መልሲ እዩ። ኣይሃበንን እንተ ደኣ ኮይኑ ከዓ ሓደ መልሲ እዩ። ካብዚ ወፃኢ ሲ ምስ ፖለቲካ ምስ ካልእ ምስ ካልእ ምስ ካልእ ዘተሓሕዝ ነገር ዋላ ሓንቲ የብሉን። ከም ምቋም እንተ ደኣ ኮይኑ ታደሰ ንባዕሉ እውን ነቲ ስርዓት ዝድግፍ ኣይኮነን። ምክንያቱ ካብ ዓዱ ካብ ገዝኡ ካብ መረበቱ ተሰዲዱ ኣብ ማዓስከራት ኣብ ኢትዮጵያ ዕንክልል ኢሉ ከም ሰቡ፣ ኣብ ስደት ነይሩ፣ ኣብ እስራኤል ከዓ ኣብ ስደት ዘሎ እዩ። እንታይ ንምባለ እዚ ንፁር እዩ፣ ምስ ፖለቲካ ዝተሓሓዝ ነገር የብሉን። እቶም ቅድሚ ሕጂ ኮነ ድሕሪ ሕጂ እውን ዝኾነ ሽግር ንግበሮ ኣይንግበሮ ብዘየገድስ ዝኾነ ኣርእስቲ እንተ ደኣ ብዛዕባና ተላዒሉ ቃል ብቃሉ ብዛዕባ ፖለቲካ ክሳዕ ዘይኮነ ብዛዕባ ፖለቲካዊ መርገፂና ክሳዕ ዘይተሓተትና ክሳዕ ፖለቲካዊ ስነ ሓሳብና ክሳዕ ዘይተሓተትናን ዘይተተንከፍናን ሰብ ገበን ጌርካ፣ ሓደ ሰብ፣ ከምዚ ዓይነት ነገር ፈፂሙ ወይ ድማ ናይ ከምዚ ዓይነት ጉዳይ ጥርጡር እዩ ተባሂሉ እንተ ደኣ ይትረፍ ኣብ ሜድያ ዋላ ኣብ ሕጊ እውን ቀሪቡ ኣብ ቤት ፍርዲ እውን ተተኸሲሱ ኣብ ፍትሒ እውን እንተ ደኣ ቀሪቡ ብዛዕባ እቲ ተሓቲትዎ ዘሎ ጉዳይ መልሲ ክህብ ጥራሕ እዩ ዘለዎ። ስለዚ እቲ ተዋሂቡ ዘሎ መልሲ፣ ንሓቅነቱ ዝምልከት ንሕጊ ንግደፎ፣ ንዋናታት ከዓ ንግደፎ። እንተቲ ፖለቲካዊ ቅንፀላ እዩ ዝብል ግን ኣነ ከም ውልቀይ፣ ትኽክል ኮይኑ ኣይረኸብክዎን። ትኽክል ኮይኑ ዘይረኸብክዎ ምኽንያት ከዓ እታ ሕቶ ናይ ታደሰ ንፅር ስለ ዝኾነት ገንዘብ ከፊለዮ ኣይመለሰለይ ናታ ዘረባ። እንድሕር ገንዘብ ከፊልካ ኮይኑ ምምላስ እያ። መሊስካሉ እንተ ደኣ ኮንካ ከዓ መሊሰሉ ምባል እያ። ዘይመለስካሉ ኮንካ ግና ኸ ክትመልሰሉ እንተ ደኣ ድሌት ኣለካ ኮይኑ ከዓ በዚን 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 ክመልሰልካ እየ ኢልካ መልሲ ምሃብ እያ። ካብ ወፃእ ግን ጓል መገዲ ዘረባ ኣገዳስነቱ ኣይተራእየንን። ምናልባት እቶም ኣብ እስራኤል ዝነበርና ሰባት እሞ ናይ እስራኤል ሽግር ብቐረባ ንፈልጦን ዝነበርናሉን ወገናትና ኣብ እስራኤል ኮይኖም እውን፣ ከምዚ ዓይነት ሽግር ዝወድቁ እንተ ደኣ ኣለዉ ኮይኖም ካብቶም ኣብ እስራኤል ዝነበርና ንላዕሊ ነዚ ስምዒት እዚ ነዚ ሽግር እዚ ክርዳእ ዝኽእል ኣካል የለን። ምክንያቱ ካብቶም ብኣካል ዝነበርና ንላዕሊ ካብቶም ኣብ እስራኤል ነርና ኣብ ካናዳ ዘለና፣ ካብቶም ብብዙሕ ድኻም ኣብዚ ዓዲ ዝመፃና ሰባት ንላዕሊ ኣብ ካናዳ ዝፀንሐን ኣብ ኤውሮጳ ዘሎን ኣብ ኣሜሪካ ወይ ኣብ ካልእ ርሑቕ ምብራቕ ዘሎ ሰብ ማዕረቶም ኣብ እስራኤል ንዓመታት ዝተቐመጥና ሰባት እቲ ስምዒትን እቲ ዘሎ ሽግርን ክርድኦ ይኽእል እዩ ምባል፣ ክውንነት ክህልዎ ኣይክእልን። ማለት ኣብ እስራኤል ዘሎ ወይ ድማ ኣብ እስራኤል ዝነበረ ኩነታትን ዘሎ ኩነታትን ካብ እስራኤል ወፃኢ ዘሎ ህዝብና ኣይፈልጥን ኣይርድኦን ኣይስምዖን ማለት ኣይኮነን። ግና ብቐንዱ እቶም ኣብቲ ቦታ ዝነበርና ሰባት ልዕሊ እቲ ካብ እስራኤል ወፃኢ ዘሎ ሰባት ይርድኣና፣ ንፈልጦ፣ ነስተውዕሎ፣ የሕምመና ኸ። እዚ ክሳዕ ዝኾነ ከምዚ ናይ ታደሰ ዝኣመሰለ ጉዳያት ብዙሕ ሽግር ዘለዎም ሰባት እውን ክህልዉ ስለ ዝኽእሉ ብሕጂ እውን ከምዚ ዓይነት ሽግር ከጋጥም ስለ ዝኽእል ብዝያዳ እቲ ኣብ እስራኤል ዘሎ ህዝቢ ከስተውዕል። ሓደ ንፕሮሰስ ተባሂሉ ዝኽፈል ገንዘብ የለን። ይትረፍ ዶ 10,000 ዶላር ናይ ካናዳ ወይ 20,000 ዶላር ናይ USA ወይ ልዕሊኡ ወይ ትሒትኡ ኣብዛ ዓዲ ንፕሮሰስ ተባሂሉ ብናይ ካናዳ ኢሚግሬሽን ዝኽፈል ገንዘብ ወላ ሓደ የለን። ምናልባት፣ ንፎርም ንዝመልኣሉ ሰብ ክኸፍሎ ይኽእል 100 200። ኣብ ቤት ጽሕፈት ኮፍ ኢሉ ናይ ኢሚግሬሽን ስራሕ ዝሰርሕ ሰብ ወይ ድማ ብውልቁ ቤት ጽሕፈት ከፊሉ ወይ ድማ ብውልቁ ገዛ ከፊቱ ብዛዕባ ናይ ኢሚግሬሽን ጉዳይ ድዩ ናይ ጠበቓ ጉዳይ ድዩ ናይ ሕጊ ጉዳይ ዝሰርሕ ሰብ እንተ ደኣ ኮይኑ ከዓ ምሉእ ምሉእ ንሱ እቲ ፕሮሰስ ሓላፍነት ክስከሞ እንተ ደኣ ፈቒዱ እቲ ሰብ፣ እዚ እውን ዝተወሰነ ገንዘብ ክኽፈል ዝኽእል፣ ኣሽሓት ዝኽፈል ነገር ኣይኮነን። ብመሰረቱ ግን እቲ ናይ ካናዳ ፕሮሰስ ዝበሃል ዘሎ ሳንቲም እውን ብናይ ካናዳ መንግስቲ ንዕኡ ዝኽፈል ነገር የለን። ስለዚ ስለ ዝኾነ ምናልባት እቲ መንግስቲ ንሓደ ሰብ ፕሮሰስ ዝገብር ከሎ ዘትሕዞ ትሕጃ ወይ ድማ ዲፖዚት ዝኸውን ገንዘብ ኣሎ። ንሱ ከዓ ካብቲ ሰብ ካብ ባንኩ ዘለዎ ገንዘብ ወይ ድማ ካብቲ ናቱ ገንዘብ ክንዚ ዝኣክል ገንዘብ ኣለኒ፣ ከምዚ ዝበለ ሰብ ከዓ ከምፅኦ እየ ኢሉ ነቲ ቅጥዒ ምስ ኣማልአ፣ ንዕኡ ዝኸውን ገንዘብ ብፍላይ ግሩፕ 5 ተዳ ኮይኑ ማለት እዩ። ብፍላይ ግሩፕ 5 ንዕኡ ዝኸውን ገንዘብ ብሽሙ ኣብቲ ባንኪ ከቐምጠሉ ይኽእል እዩ። እዚ ግን መንግስቲ ካናዳ ዝበልዖ ኣይኮነን፣ ወይ ከዓ መንግስቲ ኢሚግሬሽን ናይ ካናዳ ወይ ቤት ጽሕፈት ኢሚግሬሽን ዝወስደ ገንዘብ ኣይኮነን። እንታይ ንባል ሕፅር ብዝበለ ናይ ካናዳ ፕሮሰስ ግሩፕ 5 ይኹን ናይ ፕራይቬት ስፖንሰርሺፕ ይኹን ካልእ ዓይነት ፕሮሰስ ይኹን መንግስቲ ካናዳ ብገንዘብ ኣየምፅእን እዩ። ነቶም ንኸምፅኡ ዕድል ዝህቦም ሰባት እውን ገንዘብ ንኽኸፍሉ ኣየገድዶምን እዩ። ከምኡ ዝብል ሕጊ የለን። ገንዘብ ኣየኽፍሎምን እዩ። ስለዚ እቲ ዝግበር ነገራት፣ ዕድል ምስ ተረኽበ ወይ ድማ ናይ ፕሮሰስ ፍቓድ ምስ ተዋሃበ ከምፅኣካ ኢና ክነምፅኣካ ኢና ተባሂሉ ዝኽፈል ገንዘብ ክህሉ ይኽእል እዩ ነቲ ከምፅእ ዝደሊ ዘሎ ሰብ። ብመሰረት ሕጊ ካናዳን ብመሰረት መንግስቲ ካናዳን ግን ንፕሮሰስ ተባሂሉ፣ ካብቲ ፕሮሰስ ዝግበረሉ ዘሎ ይኹን ካብቲ ፕሮሰስ ዝገብር ዘሎ ኣካል ዝኽፈል ገንዘብ ዋላ ሓደ የለን። ዝኽፈል ገንዘብ እንተ ደኣ ኣሎ ኮይኑ ከዓ እቲ ሰብ ካብ እንዳምን ዝንቀሳቐሶ፣ ንፎርም ንመምልኢ ኣብ ቤት ጽሕፈት ከይዱ፣ ዝተወሰነ 100 ድዩ 50 ድዩ 200 ድዩ ነቲ ከምኡ ዓይነት ኣገልግሎት ዝህብዎ ውልቀ ሰባት ገዛ ዝኸፈቱ፣ ቤት ጽሕፈት ዝኸፈቱ ወይ ድማ ስራሕ ዝኸፈቱ ሰባት ንዓኣቶም ዝኸፍሉ ነገር ክህሉ ይኽእል እዩ ኣለውን። እዚ ግን ብኣሽሓት ዝግመት ገንዘብ ኣይኮነን። እዚ ምናልባት እቶም ኣብ እስራኤል ዘለዉ ሰባት ፎርም መምልኡ ንኣብነት ብዙሕ ሰብ ብዘይ ገንዘብ ፎርም ይመልእ እዩ። ናይ ቀረባ ዓርኪ ወይ ድማ ናይ ቀረባ ሰብ ወይ እውን ኣጋጣሚታት ተተረኺቡ፣ ብዙሓት ሰባት ብጥርሑ ወይ ድማ ብዘይ ገንዘብ ፎርም ናይ ካናዳ ይመልኡ እዮም። ብዙሓት ከዓ ነቲ ፎርሚ ገንዘብ እናኽፈሉ ይመልኡ እዮም። ስለዚ ከምኡ ዓይነት ከምቲ ኣብ እስራኤል ኮይኑ ሰብ ፎርም ንምምላእ ገንዘብ ዝኸፍል 200 300 ዝኸፍል ወይ እውን ኣብ እንዳ ስእሊ ከይዱ ንኽሰኣል 100 200 ዝኸፍል ኣብዚ ኮይኑ ፕሮሰስ ዝገብር ሰብ ከዓ ነቲ ፎርም ዝመልኣሉ ሰብ ድዩ፣ ነቲ ናብ ኢሚግሬሽን ሓበሬታ ዝህቦ ሰብ ድዩ ወይ እውን ካልእ ካልእ ስራሕ ንዘሳርሕ ንኣሽቱ ንኣሽቱ ነገራት ዝተወሰነ ገንዘብ 100 200 እንዳበለ ክኸፍል ይኽእል እዩ። እዚ ከዓ ከምቲ ኣብ ውልቅና ንገብሮ ኣብ ውልቃዊ ናብራና ዝኾነ ነገር ክንሰርሕ ከለና ንንቀሳቐሶ ምንቅስቃሳት ማለት እዩ። ናይ ታክሲ ክኸውን ይኽእል፣ ናይ ቴሌፎን ክኸውን ይኽእል፣ ናይ ገለ ክኸውን ይኽእል። እዚ ግን ምስ መንግስቲ ካናዳ ብናይ ስፖንሰርሺፕ ወይ ድማ ናይ ፕሮሰስ ዝተሓሓዝ ነገር ኣይኮነን። ስለዚ ውልቀ ሰብ ከተማ ወፂሻ ከም ዝሰቲ እቲ ፕሮሰስ ዝገብር ዘሎ ሰብ ኮፒ ድዩ ክገብር፣ ፕሪንት ድዩ ክገብር ወይ ዝፅሕፈሉ ኣካል እዩ ዘሎ፣ ፎርም ድዩ ዝመልኣሉ ዘሎ ኣካል እንተ ደኣ ብናፃ ዘይረኺቡ እዚ ኣብ ሓደ ስራሕ ዘለዎም ሰባት ቤት ፅሕፈት ዝኸፈቱ ሰባት ከይዱ ነቲ ናይ ኢዶም ስራሕ ወይ ድማ ነቲ ስራሕ ንምፍፃም ክኸፍሎም ይኽእል እዩ። ካብዚ ወፃኢ ግን ዝኽፈል ኣሽሓት ገንዘብ ኣብ እስራኤል ኣብ ካናዳ ፍጹም ነገር የለን። እዚ ኩላትና ንፈልጦ ኢና። እቶም ዘይፈለጥና ዘለና ሰባት ከዓ ክንፈልጦ ፅቡቅ እዩ። ብዙሓት ሰባት እውን ተዛሪቦምሉ እዮም ዝኣርእስቲ። ሕጂ ግን እታ ክብላ ደልየ ዘለኹ ንፅርቲ እያ። ንሳ ከዓ ከምቲ ታደሰ ንልዕሊ 3 ሰዓት ዝተዛረበሉ ንልዕሊ 5 ዓመት እውን ብኣካል ብሓንሳብ ስለ ዝነበርና እቲ ጉዳይ ካብ ዝጅመር፣ እቲ ሓሳብ እውን ብዙሕ ግዜ ይዛረበሉ ከም ዝነበረ ብዝያዳ ከዓ ምስኡ ብኣካል ብቴሌፎን ይዘራረቡ ከም ዝነበረ ሓቢሩ ኣሎ። ኣቦና ረዲ መሓሪ እውን ኣብቲ ናቱ ሜድያ ቀሪቡ ምላሽ ይብል ኣሎ። ስለዚ ብዛዕባ እቲ ንሱ ዝሃበ ምላሽ ኮነ ታደሰ ን3 ሰዓት ተዛረቦ ወይ ድማ ብዛዕባ እቲ ዝቐረበ ጭብጥታት ኣነ ኣብዚ ክዛረብ ኣይደለኹን። ስለዚ እቲ ክሰምዕ ዝደለየ ሰብ፣ ነቲ ሓሳብ ክርእዮ ዝደለየ ሰብ ኣብቲ ዩቱብ ከይዱ ወይ ድማ ኣብቲ ሜድያ ከይዱ ክርእዮ ይኽእል እዩ። እቲ ሓሳብ ግን ናይ ሎማዓንቲ እንታይ እያ? ብሕጂ እውን ካብ እስራኤል ኮነ ካብ ኣፍሪቃ ካብ ዝተፈላለያ ሃገራት ብከምዚ ኣገባብ ገንዘብ ሂብናዮም እሞ ጠሊሞምና ኣይመለሱልናን፣ ወይ ከምዚ ዓይነት ሽግር ፈጢሩ እዩ ገለ፣ ናይ ሓደ ውድብ መራሒ ክኸውን ይኽእል፣ ንጡፍ ተቃዋማይ ክኸውን ይኽእል፣ መፅሓፍቲ ዝፅሕፍ፣ ብዛዕባ እቲ ኣብ ኤርትራ ዘሎ ስርዓት ክኸውን ይኽእል፣ ናይ ማሕበራዊ ሜድያ ንጡፍ ወይ ድማ ጎስጓሲ ክኸውን ይኽእል። ብዘየገድስ ዝኾነ ይኹን ካብ ዝዓበየ ክሳብ ዝነኣሰ፣ ካብ ዝተፈላለየ ነገር ዝመርሕ ክሳብ ውልቀ ሰብ፣ ስለ ገንዘብ ይኹን ስለ ካልእ ጉዳያት ኣብ ዝኽሰሰሉን ኣብ ዝጥርጠረሉን ብዛዕባኡ ከዓ ኣብ ዝዝረበሉን ሰዓት ምስ ፖለቲካ ምትሓዝ እዚ ብመንፅር ሕጊ እውን ቁኑዕ ኣይኮነን። ስለዚ ሰብ ተኸሲሱ ኣሎ፣ ብዛዕባ እቲ ዝተኸሰሶ እዩ ምላሽ ዝህብ። ወሲድካኒ ተባሂሉ ዘይወሰደ እንተኮይኑ ኣይወሰድኩን፣ ወሲደ እንተኮይኑ ወሲደ፣ ከፊል እንተ ደኣ ኮይኑ፣ ከፊለ፣ ዘይከፈለ እንተ ደኣ ኮይኑ ከዓ ኣይከፈልኩን። ስለዚ እተን መልሲ ንፁራት ስለ ዝኾና ኣነ ከም ውልቀይ፣ ክንድኡ ዝኣክል ተመክሮ ዘለዎ፣ ክንድኡ ዝኣክል፣ ኣብ ኤርትራ ኣብ ውሽጢ ህዝባዊ ግንባር ነይሩ፣ ሕጂ እውን ኣብ ስደት ዝነብር፣ እሞ ከዓ ብዕድመ ዓብዪ ዝኾነ ሰብ፣ ከምዚ ዓይነት ሓሳብ ክቐርብ ኣነ ብወገነይ ኣይተፀበኽዎን። እቲ ሓሳቡ፣ ናይ ውልቁ ስለ ዝኾነ፣ ኣነ ብውልቀይ የኽብረሉ እየ። ግን፣ ዝኾነ ኣርእስቲ ኣብ ንለዓሎ እቲ ሓሳባት ምስቲ ናይ ኣብ ኤርትራ ዘሎ ስርዓት ወይ ድማ ምስ ህግደፍ ዝመሳሰል ነገራት ስለ ዝኾነ፣ ብቐጻሊ እውን፣ ሓደ ሰብ ብዛዕባ ፍትሒ፣ ሓደ ሰብ ብዛዕባ ርትዒ፣ ብዛዕባ ስርዓት፣ ብዛዕባ ኣቋም ክዛረብ ከሎ ናብ ካልእ ዘየድሊ ዘረባ፣ ዘይኮነ ዘረባ፣ ሰባት ናብ ምድንጋር ስለ ዝኸዱ፣ እዚ ከምዚ ዓይነት ነገራት ከይለምደና ከዓ ኩላትና ክንጥንቀቕ ኣለና። ነዊሕ ከይከድና እኳሲ እዚ በርጌድ ንሓመዱ ተባሂሉ ዘሎ ወይ ድማ እዚ በርጌድ ንሓመዱ ዝበሃል ዝሓለፈ 2 ዓመት ዝኽየድ ዘሎ ነገራት ተደኣ ኣስተብሂልናስ፣ ብመገዲ ጋዜጣ ሓዳስ ኤርትራ፣ ብመገዲ እቶም ኣብ ስደት ዘለዉ ናቱ ልኡኻት ወይ ድማ ናቱ ደገፍቲ እዚኣቶም፣ ትግረዎት እዮም ይብሉ። ጽንሕ ኢሎም ከዓ ዝበዝሑ ትግረዎት እዮም፣ ግና ውሑዳት ኣለዉ ዝተደናገሩ ይብሉ። እዚ ሕጂ ካብ ትግረዎት እዮም፣ ዝበዝሑ ትግረዎት እዮም፣ ዝወሓዱ ትግረዎት እዮም ካብ ምባል፣ እቲ ህዝቢ ዝሓቶ ዘሎ ሕቶ መልሲ እንተለካ መልሲ ምሃብ እዩ። እቲ ብኤርትራ ዘሎ ስርዓት ግን ኩላትና ንፈልጦ ኢና፣ መልሲ ክህብ ዝደሊ፣ ዝተሓተቶ ነገር፣ ክምልስ ዝደሊ፣ ዝተበላሸወ ነገር ክዕሪ ዝደሊ፣ ብፍትሕን ርትዕን ንህዝቢ ከመሓድር ዝደሊ ስርዓት ስለ ዘይኮነ፣ ሰብ ብዛዕባ ስርዓት፣ ብዛዕባ ኣካይዳ፣ ብዛዕባ ኣቋም፣ ብዛዕባ ሃገር፣ ብዛዕባ ህዝቢ፣ ብዛዕባ ፍትሕን ርትዕን እንዳሓተተ ከሎ፣ ኣፉ መሊኡ መንግስቲ ዝኣክል፣ ኣፉ መሊኡ ሃገር ዝኣሊ ዘሎ፣ ሃገር ዘመሓድር ዘሎ፣ ሃገር ኣብ ትሕቲ ጨቢጡ ሒዙ ዘሎ ኣካል፣ እዚኦም ኩሎም ትግረዎት እዮም ኢሉ ክዛረብ ከሎ ካብ ዘሕፍር ድንቁርና የለን። ስለዚ እዚ ከምዚ ዓይነት ነገራት እዚ፣ እቲ ካብ ስርዓት ዝበሃለና፣ እቲ ካብ ህግደፍ፣ ንዓመታት ዘድከመና ጥራሕ ይኣክል። እቶም፣ ምስ ህግደፍ ኣይኮናን፣ ንህግደፍ ብሓሳብን ብግብርን ንቃለሶ ኣለና፣ ምስ ናይ ህግደፍ ስነ ሓሳብን፣ ኣነባብራን ኣካይዳን ኢድ የብልናን፣ እግሪ የብልናን፣ ሓሳብ የብልናን። ኣብዚ ናይ ህዝብና ድኻም፣ ኣብ ናይ ሃገርና ዕንወት ምስዚ ስርዓት ኮይንና እጃምና ኣይነበርክትን ኢልና ንዛረብ ሰባት፣ ብፍላይ እቶም ዓበይቲ፣ ካብዚ ዓይነት ሓሳባት እዚ ክትወፁ ጽቡቕ እዩ። ሰብ ብዘይፍላጥ፣ ብዘይተረድኦ ነገር ብዙሕ ግዜ፣ ነቲ ናይ ህግደፍ ሓሳብ ክደግሞ ይኽእል እዩ፣ ወይ ድማ እቲ ህግደፍ ዝኸዶ ኣካይዳ ክደግም ይኽእል እዩ። ብፍላይ ግን እቶም ብኣእምሮ ዝዓበኹም፣ እሞ ኸዓ ኣብ ማእከል እቲ ስርዓት ዝነበርኩም፣ ኣብ ዝተፈላለዩ ጽፍሒ እውን ዝነበርኩም፣ ኣካላት፣ ብዝተኻእለ መጠን ነዚ ወለዶ እዚ፣ ነዚ ህዝቢ እዚ፣ እቲ ህግደፍ ዝደግሞ ሓሳባት እንተዘየስማዕኩሞ ይምረጽ። ምናልባት እዚ ከም ሓሳብ፣ ከም ርእይቶ እዩ። ሰብ ክደግሞ እየ፣ ከምኡ ዓይነት ሓሳብ እውን ከሳስየ እንተበለ ናቱ ምርጫ እዩ። እዚ ሕጂ ዘሎ ወለዶ፣ ካብቲ ዝሓለፈ ዓመታት ዝያዳ ዝበለጸ ነቒሑ፣ ተበላሒቱ፣ ነቲ ሽግር እውን ተረዲእዎ፣ ዝኸይድ ወለዶ ክሳዕ ዝኾነ ጸገም ዘለዎ ኣይኮነን። ግን ዋላ ይውሓድ ውሑድ ሰብ እውን ምድንጋር ስለ ዝፈጥር፣ ነቲ ሰብ እውን፣ ስለ ዘሰንብር፣ እዚ ነገራት እዚ ንኹሉ ሰብ ጽቡቕ ኣይኮነን። ስለዚ እቲ ፖለቲካዊ ቅንጸላ ዝብል ኣብ ናይ ፖለቲካዊ ዓምዲ ተነዛረበሉ ጽቡቕ እዩ። ሓደ መን ንመን እዩ ክቐንጽሎም ኣብዚ? ምቕንጻል እንተ ደኣ ኣሎ ኮይኑ እውን ናቱ መድረኽ ኣለዎ፣ ናቱ ኣርእስቲ ኣለዎ። ብዛዕባ ገንዘብ እንዳተዘርበ ብዛዕባ ፖለቲካ፣ ምዝራብ ብዙሕ ኣነ፣ ቅኑዕ ኮይኑ ኣይተረኣየንን። በናይ መልክዕ ይርእይዎ፣ በናይ መልክዕ ጠሚትዎ፣ ምናልባት ሓሳቡ ዘርዚሩ ኣሎ። ብከምዚ ዓይነት ኣገባብ ዝተቐንጸሉ ኢሉ እውን ዝተወሰኑ ሰባት ጠቒሱ ኣሎ። እቶም ዝበዝሑ ዝብሎም ዘሎ ሕጂ ምስቲ ስርዓት ኮይኖም ዘዳኽሩ ዘለዉ እዮም። ካብ መጀመርታ እውን ስለ ዝነበሩ እዮም። ኣነ ኣይነበሩን ዝብል ሓሳብ የብለይን። ምኽንያቱ ሓደ ሰብ ምስ ሓደ ሰብ ሓቢሩ ክኸይድ እንተ ደኣ ዘይደልዩ፣ እቲ ኣራኺብዎ ዘሎ ነገር እንተ ደኣ ዘየሰማሚዕዎ ወይ ምስ ሰብ እንተ ዘይተሰማሚዑ፣ ንምንታይ ናብ ህግደፍ ዘኽይድ ነገር ኣሎ? ሰብ እኮ ዘይክሰማማዕ ይኽእል እዩ፣ ወይ ድማ ሓሳቡ ዘይክሰማማዕ ይኽእል እዩ። ግን እገለ ኣብ ሜድያ ተዛሪብካኒ፣ እገለ ኣኼባ ከምዚ ኢልካኒ፣ እገለ ከምዚ ስመይ ስለ ዘለዓለኒ እዩ፣ ወይ ብኸምዚ ንስመይ ስለ ዘዋረደ እዩ፣ ወይ ከምዚ ዓይነት በደል ስለ ዝበጽሓኒ እየ ናብ ህግደፍ ከይደ ዝብል ተኾይኑ፣ ካብ መሰረቱ እውን ህግደፍ እዩ ነይሩ። ካብ መሰረቱ እውን ምስ ስርዓት ናይ ኤርትራ እዩ ነይሩ። ኣነ ከምዚ ዓይነት ርድኢት ዘለኒ። ምኽንያቱ ሰብ ኣይማእማኦን፣ ኣብ ሜዳ ሰባት ኣጸሊሞሞ፣ ኣብ ሜዳ ሰባት ርእሱ ንኸድንን ብዙሕ ነገር ሰሪሖም በይኑ ክኸውን ይኽእል እዩ። እንተዘይተዛረበ፣ እንተዘይጸሓፈ፣ እንተዘይኣከበን እንተዘይተኣከበን ኢድን እግሩን ጠሪፉ እንተሓመቐ፣ እንተሓመቐ ማለት እዩ፣ እንተሓመቐ ኢድን እግሩን ጠሪፉስ ምስቲ ስርዓት ከይሓበረ ህዝቢ ንምጥፋእ፣ ህዝቢ ንምጭቋን፣ ሃገር ንምብዳም ዓሻርኡ ንኸየቐምጥ ኢዱን እግሩን ጠርኒፉ ሱቕ ክብል ይኽእል እዩ። እንተሓመቐ ማለት እዩ። ዝሓመቐ ሰብ ክገብራ ዘለዎ እዚኣ። ካብኡ ሓሊፉ ግን ተጋዳላይ ነይረ ዝብል፣ ኣገልግሎት ነይረ ዝብል፣ ኣብ ኲናት ተሳቲፈ ዝብል፣ ከምዚ ዓይነት ምሁር እየ ዝብል ሰብ ከምዚ ስለ ዝገበሩኒ እዮም፣ ኣብ ከምዚ ዓይነት ውድብ ከምዚ ስለ ዝገበሩኒ፣ ኣብ ከምዚ ዓይነት ኣኼባ ከምዚ ስለ ዝገበሩኒ፣ ኣብ ሜድያ ወፂኦም ከምዚ ስለ ዝፈፀሙኒ ወይ ድማ ከምዚ ስለ ዝገበርዎ እዩ ናብ ህግደፍ ከይዱ ዝብል ሓሳብ እዚ፣ ምናልባት ንዓበይቲ ይኹንሲ ንህፃናት እውን ነቶም ናእሽቱ ዝሰማማዕ ዘረባ ኣይኮነን። ስለዚ እዚ ዓይነት ኣካይዳ ኩላትና እንተገደፍናዮ ፅቡቕ እዩ። ንመን ኢልና ኢና ንነብር? ንሕልናና፣ ንርትዒ፣ ንፍትሒ፣ ንሓቂ፣ ንዓና ንኽጥዕመና ኢልና እኮ ኢና እቲ ኣብ ኤርትራ ዘሎ ነገር ከምዚ ጸገም ኣለዎ ንብል ዘለና እምበር፣ እገለ ንኽምጉሰካ እቲ ሓደ ደስ ንኽብሎ ኣይኮነን። እዚ እውን ሓሶት እውን ኣይኮነን፣ ፍልስፍና እውን ኣይኮነን፣ ፖለቲካ እውን ኣይኮነን። እዚ ኤርትራውያን ንዛረቦ ዘለና እኮ ፖለቲካ እውን እኮ ኣይኮነን። ኣብ ምንባርን ኣብ ዘይምንባርን ኢና ንዛረብ ዘለና። ስለ ዝኾነ ብዝያዳ ብዛዕባ እቲ ገንዘብ ዝምልከት ግን ሕጂ እውን ኣብዚ ሃገር ኣብ ካናዳ ኮይኖም ከምዚ ዓይነት ነገራት ዝገብሩ፣ ገንዘብ ተዋሂብዎም ዝጠልሙ፣ ክነስልጥ ኢና ኢሎም ከየስለጡ ገንዘብ ዝቕምሩ፣ ዕድል ናይ ፕሮሰስ ዘይብሎም ግና ዕድል ረኺብና ኣለና ኢሎም ገንዘብ ዝእክቡ ሰባት እንተ ደኣ ኣለዉ ኮይኖም ካብ ሎሚ ክንነቕሓሎም ይግብኣና እዩ። እዞም ከምኡ ዓይነት ሽግር ዘጋጥሞም ዘሎ ሰባት እውን ብንቕሓት ተጊህና፣ ምናልባት ብፍላይ ካብ እስራኤል ብዙሕ ሰብ ካብ እስራኤል ዝነብአ ነይሩ ኣብዚ ዓዲ እውን ስለ ዘሎ፣ ከምዚ ዓይነት ሽግራት እንተ ደኣ ኣሎ ኮይኑ እቶም ኣብዚ ዓዲ ዘለና ሰባት እውን ተራኺብና ክንዘራረብሉ ክንክእል ኣለና። እንተ ብኣካል እንተ ብሜዳ ተራኺብና ነዚ ነገር እዚ መፍትሒ ክንገብረሉ ክንክእል ኣለና። እዞም ሰባት እዚኣቶም ኣብ እስራኤል ኮይኖም ነዚ ሽግር እዚ ክፈትሕዎ ኣይከኣሉን። ነዞም ሰባት እዚኣቶም ከረኻኽብሎም ኣይከኣሉን። እቶም ኣብ እስራኤል ዝነበርና እሞ መከራ ናይ እስራኤል ንፈልጥ ሰባት ኣብ ካናዳ ዘለና ንውሓድ ንብዛሕ ብዘየገድስ ተራኺብና እውን ድምፂ ናይቶም ውፅዓት ክንከውን ግዴታ እዩ። ሰባት ግን ፈትዮም ጸሊኦም ባዕልና ዘልሓቅ ክንብል እንተዘይደሊና፣ ላንጋ ላንጋ ክንከውን እንተዘይደሊና፣ ተመሊስና ትፋእና ክነልምጽ እንተዘይደሊና፣ ሰባት ዝበሉ ይበሉ ካብ መስመር ፍትሒ፣ ካብ መስመር ሕልና ክኣልዩና ኣይክእሉን እዮም። እንተሓመቕና እውን፣ ሰብ እንተሓመቐ ኣብ ገዝኡ ኮፍ ክብል ዝኽእል፣ ምጽሓፍ ከቋርጽ ይኽእል ይኸውን፣ ምዝራብ ከቋርጽ ይኽእል ይኸውን፣ መራሒ ናይ ዝተወሰኑ ሰባት ገይሩ ታራ ክኸውን ይኽእል፣ ወይ እውን ካብቲ ኣባልነት ክስጎግ ይኽእል፣ ወይ እውን ሕልና ዓሪብዎ ካብቲ ኣባልነት ወይ ድማ ካብቲ ዝግበር ዝነበረ ኣካይዳ፣ ዝነጥፎ ዝነበረ ንጥፈታት ክጓናደብ ይኽእል። እንተ እቲ ናብ ህግደፍ ከይዱ ኣንጻር እቲ ዝኸዶ ዝነበረ፣ ኣንጻር ሕልኑ ክቃለስ፣ ኣንጻር እቲ ኣብ ኤርትራ ዘሎ ሽግር ጠጠው ክብል ተኾይኑ ግን፣ እዚ ካብ መሰረቱ እውን ንፍትሒ ዝቖመ ሰብ ኣይነበረን። ምኽንያት ኣይነምጽእ ማለት እዩ። ምኽንያት ክኸውን ኣይክእልን። ሰብ እንተሓመቐ፣ ሕጂ እውን ክደግሞ፣ ሰብ እንተሓመቐ ኢዱን እግሩን ጠሪፉ ደኣ ኮፍ ክብል ይኽእል እምበር፣ ኣብ ሜዳ ወፂኡ ሰብ ስለ ተዛረበለይ፣ ስለ ዝጸረፈኒ፣ ስመይ ስለ ዘጸለመ፣ ቤት ፍርዲ እውን ይኹን ስለ ዝኸሰሰኒ ኢሉ ሓደ ሰብ ናብ ህግደፍ ዝኸደሉ ኣጋጣሚ እንተ ደኣ ኣሎ ኮይኑ፣ እዚ ጌጋ እዩ፣ ስሕታን እዩ። ካብ መሰረቱ እውን ዕላምኡ ኣነጺሩ፣ መዕለቢኡ ዝፈልጥ ሰብ ነይሩ እዩ ኢልካ ክትዛረብ ዝከኣል ኣይኮነን እሞ፣ ኩላትና እቶም ዝዓበናን ዝነኣስናን በዚ ሓሳብ እዚ ክንቃነ፣ ብፍላይ እቶም ንኣሽቱ ወለዶ፣ ካብዚ ዓይነት ሓሳብ እዚ ክንገላገል በዚ ኣጋጣሚ ተስፋ ይገብር። እታ ዝነበረትና ሓሳብ ኣብዚኣ ክውድኤ፣ ቅድሚ ሕጂ ግዳያት ንዝኾኑ ሰባትን ብሕጂ እውን ዝያዳ ግዳያት ክኾኑ ዝኽእሉ ሰባትን ጥንቃቐ ክንገብር ይግብኣና እዩ። ብዝያዳ ከዓ እቶም ኣብ እስራኤል ዘለዉ ቅድሚ ሕጂ ሽግር ዝረኸቦም፣ ከምዚ ዓይነት ጸገም ዘጋጥሞም እንተልዩ፣ ዝያዳ እቶም ኣብ እስራኤል ዝነበርና እሞ ኣብ ካናዳ ዘለና፣ ነቲ ጉዳይ ኣጸቢቕና ንፈልጦ፣ ህይወት ናይ እስራኤል እውን ዝነበረና፣ ህይወት ናይ እስራኤል እውን ንፈልጦ፣ ብጻዕዳ ኢድና ገዲፍና ብጸሊም ኢድና ዝተጋዛእናሉ ዓዲ ስለ ዝኾነ፣ ካባና ንላዕሊ ሕማሞም ከሕምመና፣ ሽግሮም ከሸግረና፣ ጭንቀቶም ከጨንቐና ዝኽእል ኣካል የለን። እወ ኩሉ ሰብ እቲ እስራኤል ዘሎ ነገር ይርድኦ እዩ። ግና ዝያዳ ዝያዳ ማንም ሰብ እቶም እስራኤል ዝነበርና ሰባት ነቲ ጉዳይ ብቐረባ ስለ ዝነበርናሉን ስለ ንፈልጦን፣ ሕጂ እውን ብንጽል ኮነ ብእኩብ ከምኡ ዓይነት ሽግራት ዝወረዶም ሰባት እንተ ደኣ ኣለዉ ኮይኖም፣ ልዕሊ ማንም እዞም ኣብ ካናዳ ዘለና እስራኤል ዝነበርና ሰባት ኣፍ ክንኮኖም፣ ብዛዕባኡ ክንዛረብ፣ ምናልባት ኣብ እስራኤል ስለ ዝኾኑ ሕጋዊ መገዲ ከረኻኽቡ ኣይክእሉን እዮም ኢሎም ነዚ ነገር እዚ ከም ጽቡቕ ዕድል ዝጥቀሙ ሰባት ተልዮም እውን፣ እዚ ዓዲ ዘለናዮ ዓዲ ሕጊ እዩ፣ ዓዲ ጠበቓ እዩ፣ ዓዲ ቤት ፍርዲ እዩ። ብዛዕባ እዚ እውን ሕጋውነት ከም ዘሎ ክንፈልጥ፣ ፈሊጥና እውን ቅድሚ ሕግን ቅድሚ ጠበቓን ቅድሚ ፍርድን ቅድሚ ካልእን ብሰላም ብምርድዳእ ብምዝርራብ ይሄን ይሄን ብምባል ብሽምግልና ከምዚ ዓይነት ሽግር ዝፈጥሩ ሰባት እንተ ደኣ ኣለዉ ኮይኖም፣ ከምዚ ዓይነት ጸገም ዘጋጠሙ ሰባት ከዓ እንተ ደኣ ኣለዉ ኮይኖም፣ ኣቐዲምና ነዚ ነገር እዚ በዚ ነገር እዚ ክንገብሮ ይግባእ። ካብኡ ሓሊፉ ብሕጊ፣ ብስርዓት፣ ብጠበቓ፣ ብኻልእ ካልእ ክኽየድ ዝግብኦ ነገር እንተኮይኑ ግን፣ እቶም ኣብ ዓዲ ሕጊ ዘለና ሰባት፣ ኣብ ዓድና ሕጊ ፈሪሱልና እውን ለይትን መዓልትን ድቃስ ኢልና ዘለና ሰባት ብዛዕባ እዚ ሸለል ክንብሎ ኣይግባእን እዩ። እዚ ክብል ከለኹ ነቶም ነዚ ነገር እዚ በፂሑና ዝብሉ ሰባት፣ ዝያዳ እቶም ነቲ ነገር እቲ ፈፂሞሞ ዝበሃሉ ሰባት ወይ ድማ ጥርጡራት ሰባት ስለ ነፍቅሮም ኣይኮነን፣ ወይ እቲ ሓደ ጸሊእና ነቲ ሓደ ስለ ነፍቅር ኣይኮነን። ግና ብፍላይ እዞም ኣብ ስደት ዘለና ወገናት ኩላትና ዓንገረር ዘብለና ዘሎ፣ ካብ ዓድና እውን ዘውፃና፣ ኣብ ባሕሪ ዘጥለቐና፣ ኣብ ምድረ በዳ ዘጥፍኣና፣ ኣብ ሽግርን መከራን ህዝብና ፋሕፋሕ ኣቢልዎ ዘሎ ሕግን ስርዓትን ኣብ ሃገርና ስለ ዝበኾረ እዩ። ሕጊ ኣብ ክንዲ ዝገዝኣና ሰባት ብድሌቶም ይገዝኡና ስለ ዘለዉ እዮም። ጽባሕ እውን ብወለዶታት ትቕጽል፣ ተኸቢራ ትነብር፣ ህዝባ እውን ማዕረ ኩሉ ህዝቢ ዓለም ብሰላም ኣትዩ ብሰላም ዝወጸላ ሃገር ክንርእን ክንትስፎን እንተ ደኣ ኮይና፣ ብውሕዱ ብውሕዱ በብውልቅና ኣብ ሕግን ሕጋውነትን ምስ ንኣምን፣ ፍትሓውያን ምስ ንኸውን፣ ፍትሕን ሕልናን ኣዛሚድና ምስ ንኸይድ እሞ፣ በዚ ነገር እዚ ኩላትና ክንቃነ ተስፋ እናገበርኩ፣ ናይ ሎማዓንቲ ዝነበረና ሓሳብ ነዚ ይመስል። ኩላትኩም እቶም ብርሑቕን ቀረባን ጽንልኩም ስለ ዝሰማዕኹምኒ ብልቢ የመስግን። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር፣ ኣሜን።